ሰላም ሰላም ከመይ ኣለኹም ዝኸበርኩም ሰማዕትና በቢ ዘለኹሞ ሰላም ጥዕና ተመኒና ብኣርከስ ሎሚ ድማ ከምቲ ልሙድ ሓዱሽ ሓበሬታ ሒዝናልኩም መፂና ኣለና ምሳና ኮንኩም ድማ ክትከታተሉና ዓድምና ንሎሚ ናብኹም ኣቢልና ዘለና ሓበሬታ ድማ ኣብ ሰሙን ኣብ ማሕበራዊ ሚድያ መዘራረቢ ብዛዕባ ኮይኑ ዝነበረ ብዛዕባ ድምፃዊ ዘመን ኣለምሰገድን ስነ ጥበባዊት ሉል ቴድሮስን እዩ ማለት እዩ። ሉል ቴድሮስ ከምቲ ንፈልጣ ብጣዕሚ ኣዝዩ ደስ ብዝብል ስርሓ ብደርፍን ተዋስኦን ድማ ኣዝዩ ዓብዪ ተቐባልነት ዘለዋ ሓፍትና እያ ማለት እዩ። ብጣዕሚ ኣዝዩ ደስ ዝብል ስራሕቲ ኩሉ ግዜ ድማ ናብ ህዝቢ እተብርክት ሓፍትና እያ። ሉል ቴድሮስ ከምቲ ንፈልጣ ድማ ምስ ብዙሓት ኣወዳት ድማ ፍቕራዊ ሂወት ጀሚራ ነይራ። ካብኣቶም ድማ ምስ ክብረት ኣማረ ፍቕራዊ ሂወት ብጣዕሚ ኣዝዩ ደስ ዝብል ፍቕራዊ ሂወት ከም ዝነበራ ይምስክሩ እዮም ክልቲኦም ማለት እዩ። ክብረት ኣማረ ድማ ኣብ ሓደ ሚድያ ቀሪቡ ከምቲ ዝበሎ ማለት እዩ ምስ ሉል ቴድሮስ ኣዝዩ ዕሙቕ ዝኾነ ደስ ዝብል ፍቕሪ ከም ዝነበሩ ፅቡቅ ዝኾነ ግዜ ከም ዝሓለፈ ኣዘኻኺሩ ኮይኑ ግን ዝተፈቓረ ኩሉ ድማ ብሓባር ይነብር እዩ ማለት ኣይኮነን ክብል ድማ እዚ ሓውና ተዛሪቡ ማለት እዩ። ንሉል ድማ ክሒድካያ ንሉል ድማ ጠሊምካያ ዝበሃል ወረ ኣሎ። እሱ ኸ ክንደየናይ ሓቀነት ኣለዎ ተባሂሉ ምስ ተሓተተ ድማ ኣነ ካሕዳም ልቢ የብለይን ንሉል እውን ኣይጠለምኩዋን ከምታ ፅቡቕ ኣብ ፍቕሪ ዝነበርና ድማ ብፍቕሪ ተፈላሊና ኣነ ድማ ንኣ ፅቡቕ ዝኾነ ሂወት ክገጥማ ድማ ተመኒየላ ተፈላለዩና ክብል ድማ ሓውና ተዛሪቡ እዩ። ሉል ቴድሮስ ከምቲ ንፈልጣ ድማ ምስ ብዙሓት ኣወዳት ፍቕራዊ ሂወት ጀሚራ ኮይኑ ግን ንብዙሕ ዓመታት ድማ ውላድ ኣቢዋ ውላድ ፈቲና ሞኪራ ድማ ሉል ቴድሮስ ድሕሪ ምፍላይ ምስ ክብረት ኣማረ ድማ ምስ ዘመን ኣለምሰገድ ፍቕራዊ ሂወት ነይርዋ እዩ ማለት እዩ። ንብዙሕ ዓመታት ድማ ሕዉእ ዝኾነ ፍቕራዊ ሂወት ነይርዋ እዩ። ብዙሕ ግዜ እውን ንዘመን ኣለምሰገድ ኣዝያ ከም ተድንቆ ኣዝያ ከም ትፈትዎ የዛረብ ማለት እዩ። ብዙሓት ኣጋጣሚ ብምጥቃም ድማ ኣብ ሚድያ ቀሪባ እውን ስለ ናቱ ነገር ምስክርነት እናሃበት ፀኒሓ ኣዝያ ከም ትፈትዎ ኣዝያ ከም ተድንቆ ምስኡ ድማ ቀፃሊ ስራሕ ከም ትሰርሕ ድማ እናሓበረት ፀኒሓ እዛ ሓፍትና ምስ ክብረት ድሕሪ ፍሕፍሕ ምፍጣሮም ድማ ምስ ዘመን ኣለምሰገድ ምሕር ምቅርራብ ጀሚራ ኮይኑ ግና ሎሚ ተሰሚዑ ዘሎ ሓበሬታ ድማ ሓፍትና ሉል ቴድሮስ ንብዙሕ ዓመታት ድማ ምስ ብዙሓት ኣወዳት ፍቕራዊ ሂወት ጀሚራ ውላድ ኣቢዋ ከም ዝነበረ ኩላትና ንፈልጦ እዩ ማለት እዩ። ሎሚ ተሰሚዑ ዘሎ ሓበሬታ ድማ ኣዝዩ ደስ ዝብል ሓበሬታ ስነ ጥበባዊት ሉል ቴድሮስ ድማ ሎሚ ካብ ዘመን ኣለምሰገድ ጠኒሳ ከም ዝኾነት ሓበሬታ በፂሕና ኣሎ ዝኸበርኩም ሰማዕትና። ብዙሓት ሰባት ድማ እዚ ጥንሲ ናይ ዘመን እንተይኮነ ናይ ክብረት ኣማረ እዩ ዝብሉ ሓበሬታ ብሰፊሑ እናሰራጨው ይርከቡ። እቲ ጥንሲ ናይ መን እዩ ናይ ክብረት ኣማረ ዶ ወይ ከዓ ናይ ዘመን ኣለምሰገድ ዝብል ሓበሬታ ድማ ብሰፊሑ ብንጹር ናብኹም ክነብልና ዝኸበርኩም ሰማዕትና ምሳና ኮንኩም ድማ ክትከታተሉና ዓድምና ነዛ ቻናል ድማ ሓደሽቲ እንተዳ ኮንኩም ላይክ ሸር ሰብስክራይብ ምግባር ኣይትዘንጉ እናበልና ሰናይ ጻኒሕት ክነልኩም። እምበኣርከስ ዝኸበርኩም ሰማዕትና ስነ ጥበባዊት ሉል ቴድሮስን ክብረትን ኣማረ ድማ ብጣዕሚ ኣዝዮም ኣብ ዕሙቕ ፍቕሪ ኣዝዮም ይፋተዩ። ክብረት ኣማረ ድማ ልዕሊ ነብሱ ኣዝዩ ይፈትዋ ይፍቅራ ከም ዝነበረ እዩ ዝሕበር ማለት እዩ። ሉል እውን ብተመሳሳሊ ኣዝያ ትፈትዎ ኣዝያ ተፍቅሮ ነይራ። ኮይኑ ግን ናይ ሓሳብ ኣፈላላይ ተፈጢሩ እዞም ክልተ ስነ ጥበባውያን ድማ ክፈላለዩ ከም ዝኽኣሉ እናተሓበረ ፀኒሑ እዩ ማለት እዩ። ሉል ቴድሮስ ድማ ካብ ዝኾነ ግዜ ንድሓር ድማ ድምፃዊ ዘመን ኣለምሰገድ ኣብ ልባ ክሰፍር ክእል እዩ። ኣብ ትግራይ ካብ ዘለዉ ድምፃውያን ድማ ንመን ከም ተድንቂ ኢሎም ሓቲቶማ ማለት እዩ። ንሳ ድማ ብልዑል ፍሽኽታ ብልዑል ተሓጓስ ድማ ንድምፃዊ ዘመን ኣለምሰገድ ኣዝየ ይፈትዎ ኣዝየ እየ ዘድንቆ ምስኡ እውን ቀፃሊ ሕልሚ ኣለኒ ፅቡቅ ዝኾነ ስራሕቲ ፅቡቅ ዝኾነ ምስኡ ሓቢራ ከም ትሰርሕ ሓቢራ ነይራ እዛ ሓፍትና ብዙሕ ግዜ ድማ ኣብ ኣዲስ ኣበባ ብሓባር ግዜ የሕልፉ ከም ዝነበሩ ፅቡቅ ዝኾነ ሂወት የሕልፉ ከም ዝነበሩ ኮይኑ ግና እቲ ርክቦም መጀመርያ ኣከባቢ እኳ ብናይ ስራሕ ጥራሕ ነይሩ። ስራሕቲ እውን ብዙሓት ስራሕቲ ብሓባር ኮይኖም እናሰርሑ ይርከቡ። ኣብ ዝቐረባ ግዜ ድማ ዝደረፈቶ ደርፊ ብምትሕባር ዘመን ኣለምሰገድ ከም ዝወፀ እዩ ዝሕበር ዘሎ ዝኸበርኩም ሰማዕትና። ሉል ቴድሮስ ድሕሪ ብዙሕ ናይ ስራሕ ፃንሒት ድማ ምስ ዘመን ኣለምሰገድ ድማ ኣዝዮም ክፋተው ኣዝዮም ክፋቐሩ ክኢሎም ማለት እዩ። ዘመን ኣለምሰገድ ድማ እቲ ናይ ፍቕራዊ ሂወቱ ድማ ቅድሚ ሉል ማለት እዩ ምስ ድምፃዊት ራሄለ ሃይለ ነይሩ። ምስ ድምፃዊት ሰለማዊት ዮሃንስ ምስ ካልኦት ብዙሓት ኣዋልድ ድማ ርክብ ነይርዎ እዩ ማለት እዩ። ከምኡ ድማ ምስ ራሄል ሃይለ ድማ ውላድ ወሊዱ ፅቡቅ ዝኾነ ሂወት ሓሊፉ እዩ። ብተመሳሳሊ ድማ ምስ ስነ ጥበባዊት ሰለማዊት ዮሃንስ እውን ፅቡቅ ዝኾነ ግዜ ሓሊፉ እዩ። ኮይኑ ግና እቲ ፍቕሮም እቲ ንህዝቢ ድማ ኣይተቃልሐን ምክንያቱ እቲ ርክቦም ሚስጥር ክኸውን ስለ ዝደለዩ ድማ ብምስጥር ዓፅዮሞ ማለት እዩ። ከምቲ ዝፍለጥ ድምፃዊ ዘመን ኣለምሰገድ ድማ ኣብ ትግራይ ዝድረፉ ደርፍታት ድማ ዳርጋ ንሱ የለን ምባል ኣይከኣልን ማለት እዩ። ኣብ ኩሉ ደርፍታት ዳርጋ ኣሎ እዩ ንሱ እሱ ዘይተሳተፈ ደርፊ ዳርጋ የለን ምባል ይከኣል ማለት እዩ።
ብፍላይ ከዓ ምስ ነበር ሰበይቱ ዝነበረት ድምፃዊት ራሄል ሃይለ ድማ ብጣዕሚ ኣዝዩ ይሕግዛ ከም ዝነበረ እዩ ዝሕበር ማለት እዩ። ሎሚ ድማ ትሰምዖ ዘላ ሓበሬታ ድምፃዊ ዘመን ኣለምሰገድ ምስ ኤርትራዊት ዝኾነት ስነ ጥበባዊት ሉል ቴድሮስ ድማ ፍቕራዊ ህይወት ካብ ዝጅመር ኣስታት ዓመታት ኣውፂሩ ኣሎ። ኣብቲ ዘለዎ ህይወት ኣብቲ ዘለዎ ፍቕሪ ድማ ብጣዕሚ ኣዝዩ ሕጉስ ከም ዝኾነ እዩ ዝሕበር ማለት እዩ። ሉል ቴድሮስ እውን ኣዝያ ሕጉስቲ እያ ማለት እዩ። በቲ ናይ ስነ ጥበብ ስራሕትን በቲ ፍቕራ እውን ጎና ጎኒ ብሓባር ፅቡቅ ይኸደላ ኣሎ። ምክንያቱ ንሱ ኣዝዩ በቲ ናይ ስነ ጥበብ ስራሕቲ ኣዝዩ ዓብይ ፍልጠት ዘለዎ ዓብይ ብቕዓት ዘለዎ ሰብ እዩ ንሱ ማለት እዩ። ንሳ እውን ዓብይ ታለንት ዘለዋ ሓፍትና እያ። ብሓባር ኮይኖም ድማ እቲ ታለንት እናተቐያየሩ ፅቡቅ ዝኾነ ስራሕቲ ድማ ንቐፃሊ ከምፅኡ ከም ዝኾኑ እዩ ዝሕበር ዘሎ ዝኸበርኩም ሰማዕትና። ሎሚ ድማ ናብኩም ተሰሚዑ ዘሎ ሓበሬታ ብጣዕሚ ኣዝዩ ደስ ዘብል እዩ። ሉል ቴድሮስ ከምቲ ንፈልጣ ድማ ምስ ብዙሓት ኣወዳት ካብ ክብረት ኣማረ ጀሚራ ድማ ምስ ብዙሓት ኣወዳት ድማ ፍቕራዊ ህይወት ነይርዋ እዩ። ከምቲ ዝፍለጥ ሉል ቴድሮስ ኣብ ህይወታ ድማ ኣዝያ ሕጉስቲ እያ። በቲ ትገብሮ ነገራት ኣይትጠዓስን። ኮይኑ ግና ሓፍትና ሉል ቴድሮስ ንብዙሕ ዓመታት ድማ ውላድ ስኢና ውላድ ኣብይዋ ጥንሲ ክጠንስ ፈቲና ማለት እዩ። ኣብይዋ ፀንሑ እዩ። ሎሚ ድማ ኣዝዩ ደስ ዘብል ሓበሬታ ተሰሚዑ ዘሎ ስነ ጥበባዊት ሉል ቴድሮስ ድማ ካብ ዘመን ኣለምሰገድ ጠኒሳ ዝብል ሓበሬታ ብሰፊሑ እናተሰራጨወ ይርከብ ማለት እዩ። ብዙሓት ሰባት ድማ እዚ ጥንሲ ናይ ዘመን ኣለምሰገድ እንተይኮነ ናይ ክብረት ኣማረ እዩ ክብሉ ድማ ይዛረቡ ማለት እዩ። ኮይኑ ግና እቲ ጥንሲ ናይ ስነ ጥበባዊ ክብረት ኣማረ እንተይኮነ በርግፅ ሉል ቴድሮስ ምስ ክብረት ኣማረ ብጣዕሚ ኣዝዮም ይፋተው ነይሮም። እስካብ ሕዚ እውን ክብረት ኣማረ ኣዝዩ ከም ዝፈትዋ ይዛረቡ ማለት እዩ። ከምቲ ዝፍለጥ ድማ ሉል ቴድሮስን ክብረት ኣማረን ድማ ብጣዕሚ ኣዝዮም ኣብ ዕሙቕ ፍቕሪ ከም ዝነበሩ ዝፍለጥ እዩ ማለት እዩ። ክብረት ኣማረ ድማ ኣብ ዝሓለፈ ከምቲ ዝበሎ ምስ ሉል ቴድሮስ ድማ ኣዝዩ ጥቡቕ ዝኾነ ፍቕሪ ኣዝዩ ደስ ዝብል ህይወት ከም ዝሓለፈ ኣዘኻኺሩ ኮይኑ ግና ንሳ ናይ ባዕላ ህይወት ፅቡቅ ዝኾነ ህይወት ክነብራ ድማ ተመንዩ ንዑ እውን ፅቡቅ ዝኾነ ሓዳር ፅቡቅ ዝኾነ ህይወት ክገጥሞ ተመንዩ ማለት እዩ። እዚ ጥንሲ ድማ ናይ ስነ ጥበባዊ ክብረት ኣማረ እንተይኮነ ናይ ድምፃዊ ዘመን ኣለምሰገድ ከም ዝኾነ ድማ ተረጋጊፁ ዝኸበርኩም ሰማዕትና። ስነ ጥበባዊት ሉል ቴድሮስን ዘመን ኣለምሰገድ ድማ እቲ ፍቕሮም እቲ ርክቦም እቲ ህይወቶም ድማ ኣብ ምንታይ ሪሌሽን ከም ዘለዎ ነቲ ማሕበረሰብ ኣቃሊሖም ነይሮም ማለት እዩ። ኮይኑ ግና ሎሚ ትሰምዑ ዘሎ ሓበሬታ እቲ ፍቕሮም እቲ ርክቦም ድማ ንብዙሕ ዓመታት ከም ዝፀንሐ ንፈልጦ ኢና ማለት እዩ። ኮይኑ ግን ኣብ መወዳእታ ደስ ዘብል ውላድ ክወልዱ ጥንሲ ከም ዝፀነሰት ድማ ተሰሚዑ ለ ዝኸበርኩም ሰማዕትና። ብጣዕሚ ኣዝዩ ደስ ዘብል እዩ። ሉል ቴድሮስ ድማ ኣብዚ ጉዳይ ጥንሲ ድማ ኣዝያ ሕጉስቲ ኣዝያ ደስተኛ ከም ዝኾነት እያ ትሕብር ዝኸበርኩም ሰማዕትና። ከምቲ ዝፍለጥ ድማ ኣብ መንጎ ክልቲኡ ሓደ ዝኾነ ህዝቢ ድማ ሉል ቴድሮስ ሰላም ክነግስ ፅቡቅ ዝኾነ ርክብ ክህልው ድማ ዓብይ ኣበርክቶ እተበርክት ሓፍትና እያ ማለት እዩ። ስነ ጥበባዊት ሉል ቴድሮስን ድምፃዊ ዘመን ኣለምሰገድ ድማ ክልቲኦም ነናይ ባዕሎም ህይወት ዝነበሮም ሰባት ነይሮም ማለት እዩ። ንሳ ናይ ባዕላ ኣፍቃሪ ነይርዋ ንሱ እውን ናይ ባዕሉ ኣፍቃሪት ነይራቶ ሓዳር ነይሩ ወሊድ እዩ ማለት እዩ። ከምኡ ድማ ነዚ ኩሉ ሓሊፎም ድማ እቲ ፍቕሪ ስዒሩ እዞም ክልተ ስነ ጥበባውያን ድማ ተፋቒሮም ጥንሲ እውን ጠኒሶም ብጣዕሚ ኣዝዩ ደስ ዘብል እዩ ማለት እዩ። እዞም ስነ ጥበባውያን እዚኦም ድማ ብሓባር ኮይኖም እስካብ ሕዚ ክሰርሑ ፀኒሖም ማለት እዩ። እስካብ ሕዚ ግን ናብ ህዝቢ ብሓባር ዝሰርሕዎ ስራሕቲ ድማ ይፋ ዝኾነ የለን ማለት እዩ። ኣብ ቀፃሊ ግን ብይፋ ብሓባር ኮይኖም ዝሰርሕዎ ስራሕቲ ብናይ ስነ ጥበብ ድዩ ብደርፊ ድዩ ብዙሓት መዳያት ማለት እዩ ሰሪሖም ናብ ህዝቢ ከም ዘበርክቱ ድማ ቃል ኣትየምና ኣለዉ። ብጣዕሚ ኣዝዩ ደስ ዘብል ማለት ባቤት ሉል ቴድሮስን ዘመን ኣለምሰገድ ድማ እንኳዕ ደስ በለኩም ብጣዕሚ ኣዝዩ ደስ ዘብል እዩ።